سلام سلام كمي كنيخن እኳ ብድሓን መጻኽን ናብዛ ቻነለይ ናይ ሎሚ መደበይ ከዓ ንገጽና ዘጽርዮ ብጣዕሚ እቲ ዝበለጸ ክሬም ሒዘልክን መጽእ ኣለኹ ሕጂ ናብቲ ትሕዝቶ ቅድም ክንኣቱ ብድሕሪኡ ብዛዕባ ማዳ ክንዘራረብ ኢና ሕጂ ቅድሚ ኩሉ ነገር ምዝራበይ እዚአን ዝገብረን ዘለኹ ትሕዝቶ ቅድም እሞ ንስራሕየን ኣብዚኣ ዝተጠቀምኩላ 4 ማንካ ሩዝ እዩ ሩዝ ጽቡቅ ጌርና ክንሓጽቦ ኣለና ማለት እዩ ቅድም ኢድና ክንሕጸብ ኣለና ክሬም ዝኾነ ነገር ክንሰርሕ ከለና ኢድና ቅድም ሳሙና ጌርና ክንሕጸብ ኣለና ጽሩይ ክኾን ኣለዎ ኢድና ብድሕሪኡ ከምዚኣ ዝገብራ ዘለኹ 4 ማንካ ናይ ሩዝ ተጠቂመ ኣለኹ ሕጂ እታ ሩዝ ይሓጽባ ኣለኹ ሓሳብ ሓጺበያ ብድሕሪኡ ምስ ሓጽብኳ ነታ ሩዝ ማይ ጌረ መሊኤ ኣብ ከሪአክኒ ኣብ ከምዚ ቦታ ክነቕምጦ ኣለና ማለት እዩ ሕጂ እቲ ሩዝ ሓጺበየ ወዲየ ኣለኹ ብድሕሪኡ ኣብ ከምዚኣ ዘርእየክን ደሎ መኽደን ደልዋ ብኸምኣ ገይረ ዓጽያ ክሓድረን 24 ሰዓታት ማለት እዩ ንሓንቲ መዓልቲ ናይ ግድን ኣሊኽናዮ ክንሓድር ኣለና ኣብ ዝኾነ ነገር ክተቕምጦ ትኽእላ ኢኹን ጥራይ ጽሩይ ይኹን ኣብ ጽሩይ ጌርክን ከምዚኣ መኽደን ደልዎ ማለት እዩ ከምኣ ጌርክን ንሓንቲ መዓልቲ ዓጺና ክንሕድራ ኢና ማለት እዩ ዝተጠቀምኩሉ ማይ ኩባያ ማለት እዩ 2 ኩባያ ቢኬሪ ተጠቂመ ኣለኹ ማይ ማለት እዩ ከምዚኣ ገይረ ነዚኣ መሊእያ ክሕድረአ ብጣዕሚ ጠቓሚ ዝበልክዎ ናይ ሎሚ ሰሪሐልክን ዘለኹ ገጽና ማዳ ንዘለና ብጣዕሚ ዘጥፍእ እዚ ልዕሊ ኩሉ ንገጽና ጠቓሚ ዝበልክዎ ሒዘልክን መጽእ ኣለኹ መዓልቲ ሩዝ እቲ ዝበለጸ እዩ ሕጂ ኣብ ከምዚኣ ገይረ ሕዲርያ ኣለኹ ንጽባሒቱ ድሕሪ ሓደ መዓልቲ ሙሉ መዓልቲ ኣውዒላ ትሪያ ዘለኽን እታ ሩዝ ኣብ ታሕትላ እቲ ማይ ልዕሊ ኩሉ እቲ ማይ እቲ ዝበለጸ እዩ የሕዋተይ ማዓሪ ገጽክን ማዳ ንዘለክን ጸሊም ነጠብጣብ ንዘለክን እዚ ናይ ሩዝ ማይ እቲ ዝበለጸ እዩ ወላ ንፀጉርና ዝበለጸ እዩ ንፀጉርና ከዓ ክንወሓልና ይኽእል እዩ ተሓጺብክን ፀጉርክን ከዓ እቲ ማይ ክትጥቀማሉ ትኽእላ ኢኽን ናይ ሩዝ ማለት እዩ ሕጂ ከምዚኣ ገይረ ከሪአክን ደለኹ ምስ ሓደረ ከምዚኣ ጌርክን ኣቑሳ ብልዓ እቲ ዝግ ኢሉ ደሎ እቲ ናቱ ናይ ሩዝ ሕውሱስ ምንታን ክብለልክን ማለት እዩ ሕጂ ብከምዚኣ ገይረ ከፅርርአየ ሩዝ እቲ ዝበለፀ እዩ ብሕልፊ ማዳ ንዘለና ከጥፋእና ዝኽእል ሓይሊ ዘለዎ ስለዝኾነ ብጣዕሚ ጠቓሚ እዩ ስለዚ ከምዚኣ ጌርክን ኣፅርራ ብልዓ ኢኽን ብድሕሪኡ እቲ ማዩ የርእየክን ኣለኹ እቲ ማይ ሕጂ ኣብ ከምዚ ገይረ ከቐሙጦ ማለት እዩ ምዚ ናይ ማይ ናይ ሩዝ ምስኡ ናይ ኣራንሺ ቅራፍ ምስኡ ክእትወሉ ኣጋጣሚ እታ ቪድዮ ተቆሪፃትኒ እምበር ይእትየሉ ኣለኹ ኣብ መወዳእታ ድሓን ከሪአክን ክገብሮ ከለኹ ማለት እዩ ሕጂ ኣብ ከምዚ ገይር መቐመጢ ልዕሊ ኩሉ ኣብ ከምዚ ክተቐምጦ ኣለክን ምክንያቱ ስፕሬይ ዘለዎ ንገጽና ስፕሬይ ጌርክን ክትጥቀማሉ ኖርማል ሲምፕል ክኾነልክን ምእንታን ማለት እዩ ስለዚ ማዳ ንዘለና ጠቃሚ ኢለ ሒዘልክን መጽእ ዘለኹ ማዳ ብብዙሕ ነገራት እዩ ዝመፀና ንኣብነት ካብቲ ዝመፀና ብፀሓይ ክመፀና ይኽእል እዩ ብሕልፊ ኣብ ኤሮጳ ዘለና እቲ ፀሓይ ብጣዕሚ እቲ ዝመረረ ስለዝኾነ ስለዚ ሳንስክሪን ክንጥቀም ኣለና ብፀሓይ ክመፀና ከሎ ልክዕ እቲ ናቱ ጨረርታ ኣብ ገጽና ኣብቲ ናይ ምዕጉርትና ዘሎ ማለት እዩ ረቂቕ ስለዝኾነ ኣብ ከምኡ ክመፀና ስለዝኽእል ሳንስክሪን ክንጥቀም ኣለና ማለት እዩ ስለዚ እዚ ዘርእየክን ዘለኹ ከዓ ኦቱስ እዩ ኦቱስ ከዓ እቲ ዝበለፀ ንገጽና ኣፅሪ ዘብሎ ማለት እዩ እዚ ኦቱስ ስክራብ ክጥቀመሉ እየ ሕጂ ዘርእየክን ዘለኹ እቲ ናይ ሩዝ ማይ ማለት እዩ ገይረ ምስ ናይ ኦቱስ ገይረ ማስክ ክሰርሕ ማለት እዩ እቲ ዘረኣኹን እቲ ማይ ኣብቲ ናይ ስፕሬይ ዝገበርኩሉ ናይ ግድን ምስኡ ቅራፍ ናይ ኣራንሺ ክትገብራሉ ኣለክን ምክንያቱ ቪታሚን ሲ ስለዝኾነ እቲ ዝበለፀ እዩ ንዝኾነ ነገር ጸሊም ነጠብጣብ ይሃልወና ማዳና ሃለወና ከጥፋእልና እዩ እቲ ቅራፍ ናይ ኣራንሺ እቲ ዝበለፀ እዩ ተጠቀማሉ ኢኽን ሕጂ ከምዚኣ ዘርእየክን ዘለኹ ናይ ኦቱስ ማይን ናይ ሩዝን ገይረ ስክራብ ክሰርሕ ማለት እዩ ኦቱስ እቲ ዝበለፀ እዩ ከብረሃልና ዝኽእል ጸሊም ነጠብጣብ ከኣተለና ከጥፋእና ይኽእል እዩ ተጠቀማሉ ሕጂ እቲ ሩዝ ኣፅሪረዮ ስለዝነበርኩ ሕጂ ናብ ከምዚኣ ገይረ ናብዚኣ ድስቲ ከገምጥላየ ማለት እዩ
ሕጂ ድስቲ ዝኾነ ነገር ክትጥቀማ ከለኽን ናይ ገጽክን እንተኾይኑ ፍሉይ ናይ በይኑ ናይ ገጽክን ክህልወክን ኣለዎ። ሕጂ ኩለን እተን ሩዝ ኣብ ከምዚ ድስቲ ክግምጥልአ ብድሕሪኡ ኣብ ከምዚ ናይ ማሽን ገይረ ክሃርሞ እየ ማለት እዩ። ኣብ ማሽን ክትሃርሞ ኣለክን ኣይተብስሎ ከይብሰልክን እቲ ሩዝ ብከምዚኣ ቅድም ተጠቀማ ማለት እዩ። ብማሽን ጌርክን ተሃርሞ ብድሕሪኡ እቲ ማሽን ምስ ሃረምኩኖ ማለት እዩ ምስ ደኸመ ኣብ ድስቲ ገምጢልና ክነፍልሖ ኢና። ስለዚ ከምዚኣ ጌርና ተጠቀማ። ኣነ ዝጥቀሞ ዘለኹ ትሪኦ ተለኽን እቲ ናይ ሩዝ ማይ ማለት እዩ ገምጢልየ ኣለኹ ምስ ናይ ሩዝ ኣፅሪረ ዝነበርኩ ምስኡ ገይረ ብማሽን ገይረ ክሃርሞ እየ ብከምዚ ማለት እዩ። ብከምዚ ክትሃርሞ ትኽእላ ኢኽን ወላ ብናይ ፅሟቕካ ክትሃርሞ ትኽእላ ኢኽን። ስለዚ ማዳ ንዘለና ከምዚኣ ጌርና ክንተጠቀምና እቲ ዝበለፀ እዩ። ብካልኣይ መንገዲ ከዓ ማዳ ንዝመፀና ናይ ሆርሞኒ ምዝንባል ክመፀና ይኽእል እዩ። ስለዚ ከምዚኣ ጌርክን ማሽን ጌርክን ሃሪምክን ኣፅርሮ ኢኽን ኣፅሪርክን ብድሕሪኡ እቲ ናቱ ዘፅረርናዮ ገፈሉ ማለት እዩ ንሱ ኣይትደርብዮ እስክራብ ወላ ክትጥቀማሉ ናይ ነፍሲ ክትጥቀማሉ ትኽእላ ኢኽን ኣፍሊሕክን ንዑ በይኑ ማለት እዩ። ሕጂ ኣነ እዚአን ማሽን ገይረ ዝሓረምክዎ ኣብ ከምዚ መንፊት ገይረ ኣፅሪረ ከምዚ ዓይነት ተረኺብክን ትዝበለፀ ብከምዚኣ ጌርክን ኣፅርር ኣብሎ ኢኽን እቲ ዘፅረርናዮ እቲ ማዩ ብድሕሪኡ ኣብ ሓዊ ጌርና ክንሰክትቶ ኢና። ብጣዕሚ ቀስ ኣቢልና እቲ ሓዊ ክነበርትዖ የብልናን። እዚ ዘርእየክን ዘለኹ ማለት እዩ እቲ ዘፅረርኮ ልክዕ ፀባይ ዝመስል ትሪኦ ተለኽን ልክዕ በቃ ሕጂ ኣብዛ ድስቲ ክግምጥላ እየ ማለት እዩ። ዝሕል ዝበለ ሓዊ ብትሑት ደረጃ ቁፅሪ 1 ወይ ቁፅሪ 2 ጌርክን ሰክትቶ ኢኽን ቀስ ኣቢልክን ኢድክን ከዓ ኣይትፍለዮ ማለት እዩ። ከምዚ ዘርእየክን ዘለኹ ሳልሳይ ደረጃ ዝመፀና ማዳ ከዓ ብስትረስ ክመፀና ይኽእል እዩ። ስትረስ ተለና ናይ ግድን ማዳ ክመፀና ስለ ዝኽእል ብዝኾነ ነገር ክነወግዶ ጥራሕ እዩ ዘለና ብስራሕ ይኹን ብዝተፈላለየ ማለት እዩ። ብዝኾነ ዓቕምና ጥራይ ክንሓስብ ዘለና ቅድም ንሕና ጥዕና እንተረኺብና ኢና ንካልኦት ሰባት ክንከውን ዝኽእል። ስለዚ ስትረስ ተለና ጭንቀት ተለና ክነወግዶ ጥራሕ እዩ ዘለና። ስለዚ ከምዚኣ ገይረ ወዲእ እያ ኣለኹ እቲያ ናይ ሩዝ ዘፍላሕክዋ ማለት እዩ። ኣብ ከምዚኣ ገይረ ክግምጥላ እየ ኣብ ከምዚ ቦታ ክትግምጥሎ ኣለክን ብዳሕራይ ኣብ ናይ መቐመጢ ናይ ክሬም ዝኾነና ማለት እዩ። እዚ ክሬም እዚ እቲ ዝበለፀ እዩ። ማዳ እንተለክን ፕሊስ ኣሕዋተይ እዚኣ ተጠቀማ። ሕጂ ዝጥቀማ ዘለኹ ኦሊቨራ ጀል እዩ። ምስኡ ኦሊቨራ ጀል ሓንቲ ማንካ እየ ተጠቂመ። ስለዚ ከምዚኣ ጌርክን ተጠቀማ። ናይ ቀትሪ ክሬም ተደልየኽን ሓንቲ ማንካ ኦሊቨራ ጀል ይኣኽለክን እዩ። ምሸት ምሸት ትጥቀሞ እንትኾንክን ግን ኦሊቨራ 2 ማንካ ወይ 3 ማንካ ትጠቀማ። ኣነ ንቀትሪ የደልዮ ንምሸት ተደልየኽን ከዓ ክትጥቀማ ትኽእላ ኢኽን ማለት እዩ። እዚ ዘርእየክን ዘለኹ ቪታሚን ኢ ናይ ግድን ቪታሚን ኢ ካብ ገዛና ክንፈሊ የብልናን። ብሕልፊ ጓል 20 ዓመት ንላዕሊ ተኮይንክን ቪታሚን ኢ ኣይትፍለያ። ብዝኾነ ነገር ፀሊም ነጠብጣብ ወይ ማዳ እንተለና ቪታሚን ኢ ተጠቀማ። ብጣዕሚ ሪዛልት ኣነ ረኺበሉ ብጣዕሚ ፅቡቅ። ብሕልፊ ፀሊም ነጠብጣብ ተለክን ወይ ማዳ እንተለክን ተጠቀሞ። ሕጂ ኣነ 2 ሓባ ቪታሚን ኢ ተጠቂመ ማለት እዩ። ምዚኣ ትሪኣ ዘለኹ ሩዝ ክሬም እያ። እዚኣ ሩዝ ክንብላ የብልናን ከማን ክሬም እዩ። በቃ ብጣዕሚ ንገፅካ ብጣዕሚ ዘብርሆ ፀሊም ነገር ተለክን ክገድፈክን ይኽእል እዩ። ሕጂ ትሪኦ ዘለኽን እዚ ድሕሪ ስክራብ ክትጥቀምኦ ትኽእላ ኢኽን ራይኦ ብጣዕሚ ፅቡቅ ድሕሪ ስክራብ ብጣዕሚ ፅቡቅ እዩ። ብድሕሪኡ ተጠቀምኦ ማለት እዩ። ኣብ ከምዚ መትሓዚ ጌርክን ከዓ ን7 መዓልቲ ኣቕምጦ ኣብ ፍሪጅ ማለት እዩ ክትጥቀምኦ ትኽእላ ኢኽን። መዓልታዊ ንጎ ወይ ካብ ምሸት ተጠቀሞ። ብጣዕሚ ፅቡቅ እዩ። ኣነ ሪዛልት ዝረኸብኩሉ እዚ ከምዚኣ ጌርክን ተጠቀማ የሕዋተይ ማለት ብሕልፊ ማዳ ንዘለክን እዚኣ ጠቃሚት ኢለ ሒዘልክን መፅየ ዘለኹ። ሕጂ ኣብ ከምዚ ገይረ ኣብ ፍሪጅ ዘቕምጦ። እዚ ዘርእየክን ዘለኹ ከዓ እቲ ሩዝ ማይ ማለት እዩ። ንጎ ሩዝ ማይ ጌርክን ንገፅክን ምስ ተሓፀብክን ግበሮ ኢኽን ትዝበለፀ እዩ ማለት እዩ። ኣነ እቲ ሓንቲ መሊኣ ራእያ እቲ ሓንቲ ከዓ ፍርቂ ጌርያ ማለት እዩ። እዚ ከዓ ስክራብ እዩ። ስክራብ ከዓ ቅድም ስክራብ ክትገብራ ኣለክን ትዘረኣኹን እዚኣ ናይ ኦትስ ስክራብ ብድሕሪኡ እቲ ናይ ክሬም ናይ ገፅክን ትጥቀሞ። እዚ ዘርእየክን ዘለኹ ከዓ ሩዝ እቲ ዘፅረርናዮ ማለት እዩ። ሽዑ እሱ ከዓ ንነብስና ክንጥቀመሉ ንኽእል ኢና።
أفلحنا مالتي ولا نجسنا همان كنت قمولو نخلينا بناي حرد جرنا كنت قمو تخليخن سلازي كم دي جرنا جسنا كنا محيشو نخلينا كم دي أجركن جسكن كتم محيشو تخليخن ماذا نزلكن تسلمنا تبتاب زلكن حجازي إليه إذا كن مسير له تتكمالو الزرع كن له زجبرو زله خا أتني أوتس مالتي بتعم جسكا كبره ماتي جسكا يبرهالك أوتس ولا أبسومن سلسة جزء تتتقيم كنا تزبلت ريزالت كترخوالو يخن كم دي أجركن ماساج كأكبره ماساج كسيركن أوتس بزخانة فوكس لزخانة ولا حنتي أيقودني بتعمي تصبو كم دي أجير أنا نعسان حموشن نسلاسة دقيق أبجزء أتني هيو بدحريو أتناي كريم زسرحكو نايجت ناي الروز مالتيو الساخة بدحريو جيريه حديرة مالتي بتعمي جزنا أبره يزبله كم أجيركن تتكما كم زي أزجبر زلخو زي أوتس بحلفي بتعمي ولا نمجبي بتعمي تصبو ولا نتصورنا همان زبلت بكريم جيركن كتكما أوت خلاخن نتصورهن ولا حجي أتي رز ناي رز كريم زي صراح كلكن تدلهن قطر كتجبر أوت خلاخن قطر جيركن سلازي حزكن قربتي ناي محز علوه بتعمي أترابيلو سلازي حزكن ولا قطر جيركن وعيلكن نعسران حموشن دا بدحريو ما يتراح تحتصبو سامنا بدحريو أيتجبرا زوخنا نجر ماسك مستتكمكن سامنا أيتجبرا أبزا channel حدش جزوهمكن انكو عبد حان مساخن سبسكرايب بمقبار ناتي بتسبكنا اتين سبسكرايب زجبركن كا لايك جيركن نزيا فيديو جمرا ياخن اتناي سكراب اوتس استحاصبكم مالتيو ترير لخن قصي بتعمي أبرها بيلو كم دي أجيرو كبرها الكني كم دي أجيركن سخنكا تتكما ماذا نزلكن تسلمنا تبتا زلكن كم دي أجيركن تتكما ياخن بتعمي ريزالت زرخو كلي بدهري اتكريم زجبركو أبقصي جيرير لوخ مالتيو بدهري أنا جيريو كحدري تدليخن جيركنو تحدرات خلايخن بتعمي جنزح سكا بتعمي ناي محاسك إلا تالو نورمال كخون الكن تدليخن جن أوليفرا جيل وصخالو يخن إزي اتزرعهوخن ناي روز ماي مالتيو تريلهم بتعمي صبوي نقوي زقبرو أنا مسو ناي قراف أرانشي جبرالو ناي لومي فيديو حقازيس كوينا رخيبكنا هنا تسفاي قبر لايك شير سبسكرايب كا أيترسا سسناي نعاقاتكن تشار